ካብዚ ብምቕጻል ልዋም ሓንቲ ትሕዝቶ መደብ እያ ዘላትና። መቸም ህይወት ሓርጎጽጎጽ ዝመልኣ እዩ፣ ግን ኣንፈትካ ካበይ ተበጊሱ ናበይ ከየጥፋእካን ፈሊጥካን ምስ እትጓዓዛ ዕዉት ዝኾነ ህይወት ክትመርሕ ትኽእል ኢኻ። ኣብ መንገዲ ህይወት ዘይተፈተነ እዩ እምበር ዝተፈተነ ህይወት ቅልል ዝበለ እዩ። እቲ ትሰርሖ ስራሕ እውን እቲ ዘይረኣኻዮ ደኣ እምበር እቲ ዝረኣኻዮ ክትሰርሖ ቅልል የብሎ እዩ። ስለዚ እዛ ቀጺላ ትቐርብ መደብና ልዋም ንስኺ ኢኺ ዓይኽያ ወፊርኪ ቅድሚ ገለ እዋናት ማለት ቅድሚ እዚ ክስተት ዘጋጠመ ናብ ድምፃዊ ስነ ጥበበኛ ሃገር ገረዝጊሄር ኢኺ ከድኪ። ሃገር ከም እንፈልጦ ኣብ ዝተፈላለየ መዳያት ድምፃዊ እዩ፣ ደርፍታት ኣለዎ ናብ ህዝቢ ዝዘርግሖ። ገለ ገለ እውን ኣሎ ኣብ ኢንተርነት ወይ ድማ ብዩቲዩባትን ካልእን እንከታተሎ መዘንግዕ ቴሌፎናት የቕርብ እዩ። ንብዙሓት ሰባት እውን የዘናግዕ እዩ። ከመይ ዓይነት ሓሳባት እዩ ዝመፆ እውን ይበሃል እዩ። እስከ ከመይ ነይሩ ቅድሚ ናብታ መደብ ምስጋርና? ቅድሚ ብዛዕባ ሃገር ቅድሚ ምዝራበይ ግን እንታይ ክብል ምደለኹ፣ ኣብ ሕብረተሰብና ብፍላይ ድማ ሽግር ኣብ ዘጋጥመካ ግዜ ዝተፈላለዩ መፀናንዒ ቃላት እዮም ዘለዉ። ሓንቲ ካብኣ ወላ ዝኾነ ነገር ኣጋጢሙካ እውን ብተስፋ ክትስዕሮ ከም ትኽእል ተረዳእና፣ ሽግር መብልሒኻ እዩ ዝብል ብሂል ኣሎ ኣብ ሕብረተሰብና። እዚ ነቲ ኣጋጢሙካ ዘሎ ሽግር ብኸመይ ክትሰግሮ ኣለካ፣ ብኸመይ ክትብድሆ ኣለካ፣ እንድሕር ሰጊርካዮ እውን ብመንፅሩ ተሪር፣ ሓያል፣ ብቑዕ ሰብ ኮንካ ኢኻ ትወፅእ። ሃገር ገረዝጊሄር ድማ ናይዛ ብሂል እዚኣ ኣብነት ክኾነና ይኽእል እዩ። ከምቲ ዝበልክዮ ህይወቱ ብዝያዳ ሓርጎጽጎጽ ዝተመልአ እዩ ነይሩ። ግን ብደገፍ ስድራ ቤቱ፣ ብደገፍ በዓልቲ ቤቱ ንኹሉ ዘጋጠምዎ ሰጊሩ ኣብዚ ሕጂ ንብሎ ዘለና ደረጃ እዩ በፂሑ ዘሎ። ናቱ ዘገርመካ ነገር እንድሕር ሃልዩ ክገብሮ ኣይክእልን እዩ ትብሎ ንጥፈታት እውን የለን ዳርጋ ኢና ክንብል ንኽእል። ብዙሕ ንጥፈታት እዩ ዘካይድ። ይገብር። ኣብ ስነ ጥበብ ኢድ ኣለዎ፣ ኣብ ዝተፈላለዩ ኢደ ስርሓት ከም ጣውላ ይሰርሕ። ዝያዳ ኣብቲ መደብ ኩሉ ተዳሲሱ ኣሎ እንዶ፣ ግን ካብኡ ቁሩብተይ ንምግላፅ ከምዚ ድበልኪ ኣብ ኩሉ ንጥፈት እዩ ክሳተፍ ድኽእል። ድኾነ ንዑ ይሽግሮ ኣሎ ኢልካ ክትገልፆ ትኽእል ዝኾነ ዓይነት ስራሕ እውን የለን። ብዝያዳ እታ መደብ እንዳ ኩሉ ከተረዳእና ትኽእል፣ ንዓ ተኻቲልና ክንምለስ ሓይሽ። ክብደት ዘጋጠመካ ሓደጋ ብዘየገድስ፣ ጉዕዞ ህይወት ክትቅጽል ምኽኣል መለለዪ ብርትዐን ሓይልን እዩ። ብቐንዱ ድማ መለለዪ ስልጡን፣ ሓያልን ዘይተጸዓድነትን ባህሪ ኤርትራዊ። እዚ ኣብ ናይ ሎሚ መደብና እነላልየኩም ጋሻ፣ ብሰንኪ ሓደጋ መኪና ዝወረዶ ስንክልና በዲሁ ህይወቱ ዝመርሕ ዘሎ፣ ናይዚ ዝበልናዮ ባህሪ ድማ ኣብነት እዩ። ሃገር ገብረ እግዚኣብሄር እዩ ዝበሃል፣ ኣቦ እዛ ምጭውቲ ስድራ እዩ። ሃገር ሉዓላውነት ኤርትራ ኣብ ምሕላው ኣብ ዝተገብረ ዳግማይ ቃልሲ፣ ኣባል ሻምናይ ዙርያ ሃገራዊ ኣገልግሎት ብምዃን፣ ኣብ ክፍሊ ኣሃዱ ኮማንዶ ሃገራዊ ግቡኡ ፈጺሙ። ክሳብ 2011 ኣባል ክፍለ ሰራዊት 525 ኮይኑ፣ ኣብ ዝተፈላለየ ጽፍሕታት ንሃገር ኣበርክቶኡ ገይሩ። ኣብ ኣሃዱኦም ዝካየዱ ዝነበሩ ስነ-ጥበባዊ ስርሓት እውን ይሳተፍ ብምንባሩ፣ ነዚ ሎሚ ሒዝዎ ዘሎ ዝተፈላለየ ሞያ ስነ-ጥበብ ሰረት ኮይንዎ እዩ። ብዘይካዚ እውን፣ ኣብቲ ብኣሃዱኡ ዝግበሩ ዝነበሩ ዝተፈላለዩ ልምዓታዊ ዕዮታት ኣብ ብርክት ዝበሉ ንጥፈታት ይሳተፍ ነይሩ። ጽገና ሞተር ሳይክል ሃገር ከም ቀንዲ ሞያ መምርሒ ህይወቱ ዝተተሓሓዞ ሞያ እዩ። እዚ ሞያ እዚ ድማ ኣብ ዝተፈላለዩ ውድድራት ቅድድም ሞተር ብሽክለታ ከሳትፎ ዝኸኣለ እዩ። ብዘይካዚ፣ ሞያታት ድራውሊኮ፣ ዕማማት ቴክኒክ፣ ዝርግሐ መስመራት ኤሌክትሪክ፣ ምግጥጣም ዝተፈላለዩ መሳርሒታት ዝኣመሰሉ ሞያታት ከም ዘለዉ እውን ኣብ ዝተፈላለዩ ኣጋጣሚታት ከም ዝነጠፈሎምን እዩ ዝገልጽ። ኣብ ከምዚ ኩነታት ከሎ ድማ፣ ምስዛ ሎሚ ኣላይተይ ብርሃን ገዛይ ዝብላ፣ ንቤቱ ድምቀት ባና ብርሃን ወሲኻትሉ ዘላ በዓልቲ ቤቱ ኣስማይት ክፍለዝጊ ተላለዩ። ድሕሪ ሌላኦም እውን ኣይደንጎዩን፣ ናብ ሓዳርን ውላድን ክበጽሑ በቒዖም። ኣብ ፈለማ ዓመታት ናይ ምዉቕ ሓዳሮም፣ ሃገር ሓደ ከቢድ ሓደጋ ኣጋጢምዎ። ብሰንኪ እዚ ሓደጋ እዚ ክልተ ኣእጋሩ ስኢኑ። ኩሉ ምንቅስቓሳቱ ብዓረብያ ክሕጸር ተቐሲቡ። ቀንዲ ነዚ ስንክልና ዘቃልዖ ኩነት፣ ሓደጋ ምስ ኣጋጠመ ካብ ፍጻመ ሓደጋ ከውጽእዎ እንከለዉ፣ ብዘይፍላጥ ንዓንዲ ሕቖኡ ዝሃሲ ጎንጺ ብምንባሩ እዩ። ብሰሪ እዚ ድሒሩ ፈጽሚ ሓደጋ ብማህሰይቲ ዓንዲ ሕቖ መልመስቲ ከጋጥሞ ምኽኣሉ ይገልጽ። ምስ ኣዕሩኽትና ኮይና ንባጽዕ ነይርና፣ ማሕበር ነይርና ዕቁብ። ንባጽዕ እንዳኸድና ልክዕ ባጽዕ ምስ ኣተና እዩ ቀስ ኢልና ክንከይድ ጸኒሕና። ሰዓት 7:30 8 እዩ ነይሩ። ኣብቲ ከባቢ ባጽዕ 5 ኪሎ ሜተር ገለ ምስ ተረፈና ሃንደበት ስፒድ ገይሩ። ኣነ ኣጋጣሚ ሕጂ ሓደ ብቕድሚት ኣነ ብድሕሪት እየ ኮፍ ኢለ ነይረ። ደየላቡ፣ I don't know፣ ከምዚ ኢላ ክትግምጠል ጥራይ ሽዑ ዝዝክሮ ኣነ። ሰለስተ ግዜ ገለ ተገምጢላ። እሶም ዕድል ገይሮም ብጽቡቕ ኣጋጣሚ እቲ ሓደ ኣውቲስታ ነበረ፣ ኢዱን እግሩን ተሰይሩ። እቲ ብሓደ ግን ወላ ሓንቲ ኣይኮነን፣ ጽባሒቱ እዩ ወፊሩ ስርሑ። ኣነ ግን ክወጽእ ከለኹ እዩ ኣነ ከም ዝርድአኒ፣ ክወጽእ ከለኹ ሕጂ ቁሩብ ጸገም ኣለና፣ ንሕና ኣፍልጦ የብልናን። ሰብ ካብ ሓደጋ ከነድሕኖ ጥራይ ኢና ንጓየ። ስሒብና ገለ ኢና ነውጽኦ ተቓላጢፍና። ኣብኡ እዩ ይመስለኒ ኣነ፣ ምኽንያቱ እታ ናይ መጨረሻ ትፍለጠንስ ክስሕቡኒ ከለዉ ኣብ ሕቖይ ገለ ነገር ዝስምዓኒ፣ ሽዑ ሃለዋተይ የጥፍእ ማለት እዩ። ድሕሪኡ ቀጥታ ኣይ ሽዑ እዩ በቃ ሰንኪለ። ልክዕ ምስ ወጻእኩ ፊል ክገብሮ ኣይከኣልኩን ኣእጋረይ። ድሕሪኣ 2011 ወርሒ 9 ማለት ሰንኪለ። እንተኾነ ግን ድሕሪ ዝተገብረሉ ጽዑቕ ኣልያን ክንክንን ከምኡውን ዘይጸዓድ ሞራልን ደገፍን በዓልቲ ቤቱ ድማ ሓድሽ ህይወት ከስተማቕር በቒዑ። ሞት እውን ኣሎ እንድዩ ብምባል ካብ ዝተፈላለዩ ጎንታት ንዝመጽእ ዝነበረ ፈታኒ ርእይቶታት በዲሆም ኣብ ሓድሕዶም ተስፋ ክሰንቁ እዮም መሪጾም። ኣጆኻ ሓንቲ ካብተን ኣስማይት ተዘውትረን ዝነበራ ናይ ተስፋ ቃላት እያ። ስለዚ ድማ ንስንክልንኡ ብተስፋን ሞራልን ስድራ ቤቱ ብቐንዱ ድማ በዓልቲ ቤቱ ክስዕሮ ኣይተጸገመን። ኣስማይት ንሃገር ዝዓበየ ጸጋን ህያብን ናይ ፈጣሪ እያ። ብመሓውሩ ክበጽሖ ንዘይከኣለ ክልተ ኣእጋሩ እያ። ብዓይነይ ዘይረኣኹስ ኣይብልኒ ይብል ንሱ። ብርሃን ዓይነይ፣ ቀንዴል ገዛይ፣ ኣላይተይ እናበለ ክገልጻ እንክንሰምዕ ትርጉም ፍቕሪ ዘለዎ ሓዳር ጎሊሑ ይረኣየና። እሞ ኣብቲ ንእሽተይ ዕድመ ማለት እዩ። ሽዑ ኦረዲ ተመርዒና ገለስ ሓንቲ ቆልዓ ወሊድና ኣለና ማለት እዩ። ዓመትን ገለን ገለ ገይራ ነይራ እዛ በኹሪ ጓልና። ከም ዝበልኩ ኣብቲ መጀመርያ በቃ ዝትስእ መስለኒ ነይሩ። ድሓር ግን ስንክልና ምዃኑ ክርደእኒ ምስ ጀመረ ቁሩብ ንነብሰይ ከረጋግእ ጀሚረ። ሕጂ ኩሉ ሰብ እንታይ ይጭነቕ ነይሩ? እሶም ፈልጡ ነይሮም እዮም ኦረዲ ከም ዝሰንከልኩ። በቃ ምስዚ ኩሉ ዋዕስ እንታይ ክኸውን እዩ ሰብ ዘጨንቖ ነይሩ። ግን ከምዚ ዘይትኽእሎ ይህበካኒ እግዚኣብሔር። ዘይነበረኒ ነገር ሂብኒ ሽዑ ኣብቲ ሰዓት። ዓቕሊ ዘይነበረኒ ኣነስ ኣብቲ ሰዓት ዘይፈልጦ ነገር እዩ ዓቕሊ ሂብኒ። ዓቕሊ በቃ ከምኡ ዓይነት የለን። በቃ ሰብ ብኣይ ይጭነቕ፣ ኣነ ግን ስሕቕ ነይረ። ድሓር ሕክምና ንእሽተይ ዕድል ፈቲነ ነይረ፣ ኣይሰለጠንን ገለመለ። ከም ዝሰንከልኩ ምስቲ በቃ 6 ወርሒ ገለ ኮይነ ብሕክምና በቃ ድሕር ደጊማ ብመሓውርካ ኣይትኸይድና በእጋርካ ገለ ምስ ተባሃልኩ ቀጥታ ነስማይት እየ ነጊረ። እታ ንዓይ ሞራል ዝሃበትን ማለት እዩ። ኣነ እኮ ሃገር እዩ ዘድልየኒ እምበር ብዓረብያ ዝኸይድ ሃገር ድዩ ብእግሩ ዝጎይ ድዩ ገለ ብዙሕ ኣይከግድሰንን እዩ። ጥራይ ምጻእ ጓልካ ክትሓቁፍ። ሽዑ በቃ ቀጥታ ናተይ ሽዑ ሞራል ሓፍ ኢሉ ነቲ ካልኣይ ምዕራፍ ናይ ህይወተይ ማለት እዩ። ከምኡ ዶ ክጸንሓኒ ይህሉ ዶ ገለ እቲ ቀንድስ እሱ እዩ ነይሩ። ስጋዕ ኣትየ ዝሪኦ ሲ ብዝኸበደት ግዜ ስዐ ነይራ። ኤሊም ኣብቲ ሽዑ ግዜ ስለ ተወሊዳ ዝነበረት ሃገር እንተሎስ ኤሊም እንታይ ክትከውን እያ? ሃገር ተዘየለ ግን ኤሊም እንታይ ክትከውን እያ? እዚ ክልተ ነገር ነይሩ። እንተሎ ብዙሕ ነገር ንዓ ብሕልፊ ኣነ ዋላስ እቲ ብዘይ ፋሚሊ ስለ ዝዓበኹስ ይርዳእኒ። እቲ ህይወት እቲ ንሳ ከተሕልፎ ኣይደልን እየ። እቲ ቀንዲ ንዓይ ዳሽሙ ዝገበረኒ እሱ እዩ። ንክቕፅል እዚ ኩሉ ነገር ኣፀጊዕካ፣ ንሱ ተሎ ብዙሕ ነገር ኣሎ። እሱ ተዘየለ ብዙሕ ነገር ክጎድል ከም ዝኽእል። ካልእ ክገብሮ ይኽእል፣ ከይገብሮ ይኽእል፣ ገለ እዚ ደሓን። እሱ ብህይወት ተሎ ግን ብዙሕ ነገር ከም ዘሎ እዩ። እቲ ሓደ ንዓይ ንክስኩም ዳሽሙ ዝገበረኒ። ኣስማይት ከም በዓልቲ ቤቱ ነቲ ገና ኣብ ምጅማር ሓዳራ ዘጋጠማ መሰናኽል ኣሜን ኢላ ተቐቢላቶ። ክንዲ ዝኾነ ድማ ንኹሉ ተጻዊራ ኪዳና ኣጽኒዓ፣ ኣብ ኣልያን ክንክንን በዓል ቤታ እያ ተጸሚዳ። ወጊሑ ክሳብ ዝዓርብ ድማ ኣብ ጎኒ ሃገር ኮይና ተስፋ ከተስንቖ፣ ኣጆኻ ክትብሎ፣ ዝወረዶ ማህሰይቲ ተሰጋራይ ምዃኑ ከተእምንን ዝያዳ ማንም ሕልፊ ካልእ ግዜ ህይወቱ ክመርሕ ከም ዝኽእል ከተእምኖ ዝከኣላ ገይራ። ከም ውጽኢቱ ድማ ሃገር ከም ሰብ ንዝወረዶ ሽግር ገቲኡ ናብ ረብሕኡ ኣውዒሉ ንቡር ህይወቱን ስድርኡን ክኣሊ ጀመረ። ክሳብ ሎሚ እውን እንተኾነ ጸጊሙኒ ዝብሎ ኩነት ዳርጋ ኣይረኸብኩን ይብል ንሱ። ማስ ኩሉ ግዜስ እንታይ እንደ ገሊኡ ሰብ ብኸመይ ይርድኦ ማለት ኣብ ሓዳር ጥራሕ ዘይኮነስ ዋላ ሓደ ሰብ ከመይ ነይሩ ክትዝክር ክትክእል ኣለካ። ሕጂ ከመይ ኮይኑ ዘይኮነ ካልኣይ ከዓ እስኻ ኸ እንታይ ኢኻ? ሕጅስ ሓደ ሰብ ጎይ ዝነበረ ከምዚ ኮይኑስ ንስኻ ኩሉ ግዜ ከምኡ ዲኻ ክትጎይ ዲኻ? ምናልባት እውን ውፅእ ኢልካ ደይሓሰብካ ክትመውት እውን ትኽእል ኢኻ። ሕጂ ኩሉ ግዜስ ኣምላኽ ንዓኻ ንፅባሕ ካልእ ሓሲብለይ ኣሎ ክትብልስ ክትክእል ኣለካ። ነዚ ሎሚ በጺሕዎ ዘሎ ደረጃ ርኢኻ፣ ዋላ እውን ስንክልንኡ ክሳብ ምጥርጣር ዘብጽሕ ኩነታት ኢኻ ትዕዘብ። ከም ሙዚቀኛ ዝተፈላለዩ መሳርሒታት ሙዚቃ ይመልኽ፣ ምስ ድምጹ ኣወሃሂዱ ደርፍታት ኣፍርዩ። ካብዚ ሓሊፉ እውን መንእሰይ ሃገር ብርክት ዝበሉ ስነ ጥበባዊ ዕዮታት ኣፍርዩ እዩ። መሃርን ኣዘናጋዕን ዘለዎም ዝተፈላለዩ ጽሑፋት እውን ካብ መርበባት ሓበሬታ ኣውሪዱ ተርጒሙ ብመንገዲ ዩቲዩብ ናብ ተዓዘብቱ ኣብጺሑ። ኣብ ሬድዮ ንማ እውን ኣብ መዘናግዒ መደባት ሰንበት ምስ ድምፂ ሓፋሽ መደብ መዘንግዕ ቴሌፎን ብምድላው ኣበርኪቱ። ከመይ ጀሚረ? ሙሉእ ሙሉእ ጽልዋ ናይ ሳንዲያጎ እዩ። ክጅምር ኢለ ዘይኮንኩ ግን ሳንዲያጎ ገለ ምስ ረኣኹ ከምዚ ንድውል፣ ኣነ ኸዓ ድውል ኣብል ገዛ ኮፍ ኢልና ከለና ስፒከር ግበር ግበር ኣቢለ ክላገጽ ገለ ጀሚረ። ሰብ ፈጺሙ ዘይፈልጠኒ፣ ብሰበይቲ ኮይነ ድምፀይ ይቕይሮ ዘይፈልጡኒ፣ ኣዝዩ ዘስሕቕ በቃ ደስ ዝብል ነገራት ገለ ንብል ጀሚርና። ስለዚ ክገብር እኽእል እየ ኢለ ግን ከም ዝገብር ፈሊጠስ ሒዘዮ ሱቕ ኢለ ዓመታት ነዊሕ ገይሩ። ቅድሚ ማህረምቲ ኣትሒዘዮ ዝኽእል ነይረ ከምኡ። ሱቕ ኢለ ነይረ። ደሓር ግን ምስ ግዜ፣ ንዕልል ገለ መለ ሰባት ክገብር ከም ዝኽእል ገለ ዝፈልጡ ነይሮም። ሽዑም ናይ ሬድዮ ኑማ ነይሩ መደብ ውድድር ገለ መለ መስለኒ ነንሕድደን ተን ጋንታታት። ሽዑ ከይደ ምስ በዓል ፊልሞን ጋዜጠኛ ፊልሞን መለስ ተዘራሪብና፣ እዎ ክገብር እኽእል እየ ኢለዮ ምስ በዓል ወዲ ዓበ ገለ ከድና። ብዙሕ ጌርና ንሳንዲያጎ ሓንቲ ሕጂ ካብ ተሐጉሰኒ ንሳንዲያጎ በዓል እየ ተፃዊተሉ። ናይ ሰምሃር፣ ሰበይቲ ኮይነ እንደ ደው ኢለላ። ኣቲ ሰምሃር ጓለይ፣ ወይ፣ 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 ኣቲ ጥዕምቲ ድምፂ፣ ኣሲ፣ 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 ኣቲ ድረፍለይ እስከ። እዋይ ማሚና ገለ እያ ትብለኒ ሽዑ። እስቲ ካብ ኦስትራልያ መፂ ኦስትራልያ። ኣብኡ ክንፈትወኪ ጉዳም ትርኢት እዩ። ክርትም ኢላ እያ ትስሕቕ። ኣቲ ሰምሃር ጓለይ፣ ድረፍለይ እስከ እታ ኦታ ብፍላይ እምበባየ፣ እምበባየ፣ ኣሲ፣ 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 እቲ ቡን ከዓ ሻሕ፣ ሻሕ። ዋይ ማሚና ክመፀኪ እየ ገለ ኢላ በቃ። ክርትም ኢላ እያ ትስሕቕ። ኣነ እኳ ጋሻ እንደ ነዚ ዓዲ ኣብ ኔው እንደ ነይረ እዚ ኦስትራልያ እየ ነይረ፣ እዚ ቁሩብ እዋን እየ መፅየ ናብዚ ዓዲ። ኣብቲ ኦስትራልያ ኻ ኩሉ ሰብ እዩ ዝፈትወኪ ሰምሃር ጓለይ። ብሓቂ ማሚ፣ thank you፣ የቐንየለይ። ዋይ፣ ኣንቲ ከመሎ፣ ሓፍትኺ ኸ ከመላ? Thank you፣ ማሚዬ። ገንዘብኪ እዛ ጓለይ፣ ኣቲ ሓደ መዓልቲ እስከ፣ ኣቲ ስምዐኒ ብሓንሳእ ኣቲ ድምፅኺ ሰምሃር ጓለይ፣ ሕጉስ ክብል። ማሚተይ፣ ኣብ ገዛኸን መፅየ ደስምዓክን ማሚዬ። እዋይ፣ ኣንቲ ሓንቲ ስምዐኒ፣ ሓንቲ ድረፍለይ፣ ኦታ እዚኣ ደኣየ። ሄሎ። ሄሎ፣ ሄሎ፣ ሰምሃር ጓለይ፣ እቲ መስመር እዩ ዝኸውን ዝቆራረፅ ዘሎ። እ? ኦታ ዝያዳ እየ ክፈትዋ መዓት እንዴ። ሕጂ ነቲ ሰሎሞን ወደይሲ ሃባ እስከ ቴሌፎና ክደውለላ እሞ ሰምሃር ጓለይ ዝያዳ እየ በልለይ እስከ ክብላ ኢለ ዝያዳ ጓለይ። ማሚተ ክብለልኪ እየ ማሚ፣ ገዛ መፅየ ቡን እንዳሰተኹ ምሳኺ ዝያዳ እየ ክብለልኪ እየ። ገለ ዝያዳ እየ ወይ ኣነ በለ ክስምዐካ ሓፊርኪ ክመስለኒ ገለ እየ ክደለኺ። እወ። ዝያዳ ኣየ፣ ዝያዳ ኣየ። እዋይ ከሽከሽ ክትብል ከለኻ እታ ቡን። ኣሰይ ሃገር ገብለኒ። ቡን ከዓ ክፈቱ ጉድ እንዴ። ኦ፣ ማሚ ሽኮር። ሓንቲ ከዓ ናይቲ ፎቶ ፌሩዝ ገለ ዝደወልኩሉ ነይሩ። እቲ ወዲ ጓለይ ሲ ኣባኹም ተሳዒሉ ሲ፣ እቲ እዝኑ፣ ዋይ፣ ነዚ ሳምሶም ደልዎ ቆልዓ ኣሎ ኣብዚ ገዛውትና ንዑ ድመስል ክንድዚ ኮይኑ፣ ማዕጓጉርቱ ካደ ይብሉ። ገለ ኢሉ ብሎ። መጺኡ ቆልዓ ተረኣኽዎ፣ እዚ እዛኑ ከም፣ ዋ፣ ኣይትርኣዮ፣ ዋ፣ እቲ ደብሱ ኸዓ፣ ዋ፣ ኣብቲ ጎረቤትና ኣሎ ሳምሶም ንዑ መሲሉ ክንድያ ከልኣ ተቐይሩ። እሞ ናይ ታሴራ ናይ ትምህርቲ ተኾይኑስ ዝኾነ እንድዮም ዝቕበሉ፣ ዝኾነ እዮም ዝቕበሉ ሰብ። እቲ መምህር እዚ ንዑ ይመስል ናይ ቀደም ስእሉ ድዩ እንታይ እዩ ኢሉ እንድዩ መምህር ሃይለ ክስሕቀኒ ጸኒሑ። ዋይ፣ ኣምጻ በላ እታ ስእሊ ደሓን ክንሪኣ እሞ ንዕርያ። ዋይ፣ ኣንታ ወደይ እሞ ቁሩብ እንደ ተጸጊመ ምስቲ ሕጂ ኸዓ ናይ ኣውቶቡስ 4 ቅርሺ ክኸፍል ክምለስ ከዓ ከምኡ 4 ቅርሺ። እሞ ማማ እንታይ ደኣ እሞ ክንገብር ንኽእል? ዋይ፣ ኣንታ ወደይ እንድዒ እንታይ ኣብኡ ከዓ ቁሩብ ደሞ ናይ ኣባላት ናይ ኣውቶቡስ ትሕግዙኒ እምበሪ። ዋይ። እዚኣ ስለ ዓቕሚ እያ ማማ። ሓምሊ ወዲ ሓምሊ ሸቂጥና ደምጻእና ደኣ እሞ እታ ደይ ከውን ኮይንና እኳ ኢና ቆልዑ። ዋይ፣ እሞ ማማ፣ ናይ ታሴራ ናይ ትምህርቲ ተኾይኑስ ዝኾነ እዮም ዝቕበሉ፣ ወላ ሓንቲ ይብሉን እዮም። እቲ መምህርሲ፣ እዋ። እዚ ንዑ ይመስልኒ እዩ። ጽባሕ ንጎ ክብረኣብ ሃይለ ኢልና ስእሊ ተረኣናስ ካልእ ቆልዓ ተኾነ። ዕለት ክንደይ ተሳኢሉ ነይሩ? ባሕቲ፣ እስከ፣ ንኣረጋዊ ሚካኤል ነይሩ፣ ሚካኤል። እታ ስእሊ ምሳኽን ኣላ? እታ ስእሊ ኣላ፣ እታ ንዑ ድመስል ቆልዓስ ኣላ ምሳይ። ብድሕሪት ኣላ ዕለት፣ ብድሕሪት ኣላትክን ዕለት። ሓራይ፣ እስከ ጽናሕ፣ ኣብዚ ኣለዎ። ኣብዚ ጎረቤት ከይደ እሞ ኣንብቡለይ ከብል። ሓራይ። ጽንሓኒ ዝወደይ። ስንክልና ምናልባት ከም ዓንቃጺ ምስ ምሉእ ኣካላትና ክንገብሮም ንኽእል ዝነበርና ነገራት ካብ ምፍጻም ዝኽልክል ኮይኑ ዝስምዓና ሰባት ኣይንሰኣንን ንኸውን። እንተኾነ፣ ኣብ ዝተፈላለዩ እዋናት ሳዕቤን ናይ ዝተፈላለየ ኣጋጣሚ ኣካለ ጎደሎ ክኾኑ ዝተገደዱ ወገናት ብተደጋጋሚ ክብልዎ ከም እንሰምዖም፣ ስንክልና ናይ ኣተሓሳስባ እምበር ናይ ኣካል ኣይኮነን ዝብል ተስፋ ዘስንቕ ቃላቶም እዩ። መንእሰይ ሃገር እውን እንተኾነ፣ ካብዚ ዝፍለ ርድኢትን ሓሳብን የብሉን። ኣብዚ ሕጂ እዋን ኮይነ ክሓስቦ ከለኹ፣ ስንክልናይ ንሰናይ እዩ ገይሩለይ ክብል ይኽእል ድማ ይብል። ዝበዝሑ ኣብዚ እዋን ዘካይዶም ዘሎ ንጥፈታቱ፣ ድሕሪ ማህረምቱ ዘማዕበሎን ነቲ ቅድሚ ማህረምቱ ዝፈታትኖ ዝነበረ ድማ ዝያዳ ክእለት ደሊቡ ዝሰርሓሉ ዘሎን እዮም። ኩላትና ከም ንፈልጦ፣ ኣብዛ ሃገርና ሰንኪልካ ኣብ ትሕቲ ሰብ ክትሰርሕ ከቢድ እዩ። ምናልባት ናትካ ትካል ሃሊካ ገለ ክትሰርሕ ትኽእል ኢኻ። ኣብ ከምዚ ናተይ ዓይነት ስንክልና ሒዝካ ኣብ ተቖጺርካ ክትሰርሕ ከም ዘይትኽእል ግን ርዱእ ነገር ስለ ዝነበረ፣ ናብቲ ዝነበረ ክምለስ ኣለኒ ኢለ ናብቲ ኣርት፣ ናብ ግጥሚ፣ ናብ ዜማ ዝሰርሕ ነይረ። ዋላ ሽዑ ካብ ቀደም ጽሕፎ፣ ይሕዞ፣ ስንዶ፣ ሰርሖ፣ ዜማ ገብረሉ። ኣብዚ ሽዑ ብናይ ደይ ከማል ዲኖ፣ ሃገር ጥራይ ተበገስ፣ በቃ ኣነ ባዕለይ ኣለኹ፣ እታ ቀዳመይቲ ቪድዮ ክሊፕ ባዕለይ እየ ኢሉ ብናቱ ድፍኢት እየ ኣነ ሓቂ ሓሽ ተመሊሰ። ራይ ብሎ ኣውዲዮ ሰሪሕናያ ገለ ነይር ንግጥሚ ዜማ ሰርሖ ኣሕኮ ምስ በዓል ፓውሎ ሜጋሚክስ፣ ፓውሎ ኦርጋን ገለ ኩሎም እዚኦም ሙዚቀኛታት ኮይኖም ሓቂ ሓይሽ ንዓ ጥራይ፣ ንዓ ጥራይ እንኳዕ መጻእካ ኢሎም ሰሪሖማ። ኣይትረስዕዮ እቲ ባህልና፣ ንበልዮ ክዳን ዓዲ ጓና፣ ኣቲ ተባሃጊት ከም ዘለላ ወይኒ። ንሱ ነፊዑስ ንኻልእ ሰብ እውን ከምኡ ዝኣመሰሉ ታሽሙ ለውጢ ክገብር ክርኢ ከለኹ ናይ ብሓቂ እዩ ዘሐጉሰኒ። ሓደ ሰብ ኣብቲ ከምዚ ኢሉ ንኻልእ ሰብ ክነግር ከሎን ሓደ ጥዑይ ሰብ ንኻልእ ሰብ ከረድእ ከሎን በበይኑ እዩ። ሕጂ ክንደይ ሰባት ከምኡ ተስፋ ዝቖረጹ ገለ ብዘረባ ከምዚ ኖርማል እኮ እዩ፣ ከምዚ እኮ እዩ፣ ከምዚ ኢሉ ከም ዕላል የዕልልዎም ማዕረ ክንደይ ኣብ ህይወቶም ለውጢ ዝገበሩ ሰባት ኣለዉ። ሕጂ ከምኡ ክትርኢ ከለኻ ብጣዕሚ የሐጉሰካ። እቲ ኣነ እሱ ዝገብሮስ ኣነ ነይረ ዝኾን ኣይምገበርኩዎን እየ ዝብል። ሃገር መኪና ክመርሕ ምርኣይ ምናልባት ካብቶም ዘገረሙና ንጥፈታቱ ካብቲ ብዙሕ ብውሕዱ እዩ። ከም ማንም ምሉእ ዝኣካሉ ሰብ ብዘይ ዝኾነ መሰናኽል እዩ መኪና ዝመርሕ። ብዘጋጠሞ ስንክልና እውን ናብ ናይ ቅድም ሞያኡን ንጥፈቱን ክምለስ ስለ ዘይከኣለ፣ ናተይ ዝብሎ ናይ ውልቁ ሞያ ከማዕብል ዝተሓጋገዝዎ ወለንታውያን ሰብ ሞያ እዮም። እዚ ድማ ውጽኢት ናይቲ ስልጡን ባህሊ ምትሕግጋዝ ሕብረተሰብና እዩ ክብል እዩ ገሊጹልና። እንታይ እዩ እዚኣ ናይ መን ተራእያ እዚኣ? ናይ ዓርከይ ኣሎ፣ እቲ ክፍለ ኣባይ ዝበሃል፣ ናይ ብሓቂ እየ ዘመስግኖ፣ ቶርኒተረ ኣጆኻ ብለኒ ነይሩ። መጀመርያ ከም ሰንኪለ ምስ በልክዎ ብቴሌፎን ገለ ንራ፣ ኣጆኻ፣ ድሕር ከምኡ ኮይኑ እታ ሞቶ እውን ሰለስተ እግራ ክንገብራ ንኽእል ኢና ገለ ተባሂልና፣ ኦኬ ኢለ ምስ መጻእኩ፣ ኣጆኻ እዚኣ ደኣ እሞ ኢሉ መኪና ኣውቶማቲክ ደሊና ኣምጺና። ልክዕ እቲ ብእግሪ ዝግበር ሲ ብኢድ ቀይርዋ። ወላ ሓንቲ ዝኾነ ሰብ ርእይዋ ኣይፈልጣን እዩ። ልክዕ ናብዚ ፑሽ ገብራ ፍሬኖ ትሕዝ፣ ትስዕብዋ ኣችላተረ፣ ደቀይ ስድራይ ሒዘ ብድላየ ገይሽ፣ ባጽዕ ዘሎ፣ ገለ ዘሎ፣ ዝኾነ ሰብ ኣይፈልጣን እዩ። ክዝውር ከለኹ ዝኾነ ሰብ ዝፈልጠኒ የለን። ስለዚ እዚኣ ብምልእታ ናይ ዓርከይ ናይ ክፍለ ኣባይ ኩሉ ግዜ ደመስግኖ፣ ምኽንያቱ፣ እግሪ ስኢንካስ ካልእ እግሪ ረኺበ ማለት እዩ። መንእሰይ ሃገር ከም ባህሪ ኣብ ሓደ ዘይዓርፍ ሓርኮትኮት በሃሊ፣ ስራሕ ዝፈቱ፣ ሰሪሑ እውን ዘይደክም ኣብ ብርኩ ዘስተንፍስ መንእሰይ እዩ ነይሩ። ስንክልንኡ ድማ ዝያዳኡ ንመቕርቡን ፈለጥቱን ምቕባሉ ጸጊሙ። ከም ሳዕቤኑ፣ ድሕሪ ሓደጋ ኣብ ዝተፈላለየ ቦታታት ኣብ ዝዛወረሉ፣ ንቕሓት ዝጎደሎ ኣጉል ሓልዮት ዘስዓቦ ሞራሉ ዝሃሲ ኩነታት የጋጥሞ እዩ። ንገለ ካብ ኣጋጣሚታት እውን ኣዕሊሉና ነይሩ። ሙሉእ ለይቲ ክሰርሕ ሓዲረ፣ ለይቲ መጽየ ፍርቂ ለይቲ ድዩ ገለ ነብሰይ ተሓጺበ ይድቅስ። ከምዚ እየ ነይረ። ንጎ ከኣ ቀጺለ ንስራሕ። ሕጂ ብኸምዚ ትፈልጠኒ ሰበይቲ። ሰንኪለ፣ ምስ ሰንከልኩ ብዓረብያ እንዳኸድኩ ረኺባትኒ ሰንቢዳ። ሽዑ፣ ዋይ ሃታ ሃገር ወደይ ገለ መለ ኢላ፣ ኣይትፈለጣን፣ ኣይተረድኣን። ዋይ ሞት ክዳን ኢላትኒ። ሕጂ እዚ ቁሩብ ሞት ክዳን ማለት ሲ፣ ሞት መሓሸካ ገለ ዓይነት ኢላትኒ ኖ፣ ሰንቢደ እየ ኣነ ንባዕለይ። ግን ከምዚ ካብ ሓልዮት ዝተበገሰ ምዃኑ ተረዲእኒ። ሕጂ ገና ምስቲ ስንክልና ምስ ህዝብና ሲ ገለ ነገር፣ ትሑት ኣረኣእያ ከም ዘለዎስ ይረኣየካ። ኖ፣ ኖ፣ ሓንሳብ ሕጂ እንታይ እዩ፣ ናይ ሰዓት ጥራሕ ክትገዝኢ። ካባና ማለት እዩ። ምስ ተጻዕነ እወ። ብናጻ እዩ ዝጸዓን። ጽዒነን ኣክቲቬት ምስ ገበራልኪ፣ እወ። ንስኺ እታ ትዛረብላ ናይ ሰዓት ድያ፣ ናይ ፍርቂ ሰዓት ድያ፣ ናይ 2 ሰዓት ድያ ጥራሕ ክትገዝኢ። እሞ ትግርኛ ትዛረብ ዶ ትኸውን ኣብ ውሽጢ ዋትሳፕ? እወ፣ ትግርኛ ካ ትዛረብ። ቴሌፎን እንድዩ፣ ቴሌፎን እኮ እዩ። ኣሃ፣ እሞ እታ ናይ ገዛ ኣይ ቴሌፎን ሒዘ እያ ክመጽእ። ኖ፣ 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 ናይ ገዛ ኣይኮንኩን ሒዝኪ። ሞባይልኩም ከመይ እያ? እንታይ ዓይነት እያ ሞባይልኩም? ሞባይል ኣላትኩም ድያ? ሞባይል ኣላ፣ ናይቲ ወዲ ጓለይ ኣላ እንዶ? በቃ፣ ንዓ ሒዝክን ኢኽን ትመጻ፣ ሞባይል ሒዝክን ኢኽን ትመጻ። ኣሃ፣ እታ 08 ከይትኸውን እያ እዛ ኖ፣ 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 08 ኣይከውን። ቴሌፎን ሞባይል፣ እዚ ታች ስክሪን ምሽ ኣሎ፣ እዘን ምዕቡላት ሞባይል። ማች ስክሪን? ታች ስክሪን፣ ታች ስክሪን። እዘን ምዕቡላት ሞባይል ማለት እዩ። እዛ ኖርማል ሞባይል ከይመስለክን። ኣሃ። ከምዘን ሳምሶንግ ገለ ኢኽን ሒዝክን ትመጻ። ሳምሶንግ? እዋ። ኣሃ፣ ሳምሶንግ ስላቶ ትወዲ ጓለይ። በቃ እሞ ንዓ ሒዝክን ትመጻ፣ ብኣ ጌርክን ኢኽን ትዛረባ። ሕጂ ዋላ ንወጻእ ተደወልኩ ሰሊ ይክፈሎ ድዩ? ኣይክፈሎን እዩ፣ ደሓን ከሪኣ ክእል እየ። ብቴሌፎን ኣይኮንካን ትዛረብ፣ በቲ ዋትሳፕ ብኡ ጌርካ ኢኻ ትዛረብ፣ ብኢንተርነት ኮንካ እወ። ኢኻ ትዛረብ። ደሓን ከሪኣ ክእል እንድየ፣ እንታ ቴሌፎን ሒዝክና ጥራሕ ምጻና ኣብኡ። ኣነ እንታይ ድዩ መሲልኒ ሚና ብወደይ? እወ። እታ ጓለይ ሲ ቴሌፎን ሒዝኪ ኪዲ ምስ በለትኒ፣ እወ። እታ እዛ ናይ ገዛ ኣላትና እንዶ? ኖ፣ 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 እሱ ኣይኮነን። ናይ ገዛ ኣይከውንን እዩ። ሞባይል ሒዝክን ኢኽን ትመጻ። ዋላ 08 ከይትኸውን እያ፣ ሳስ ትንቀሳቐስ እያ እታ 08። ተረዲእና ኣይከውንን እዩ። ኣበይ እሞ ክትጽዕኖ ሶፍትዌር? እቲ ዋትሳፕ ኣበይ ክትገብሮ ደሊኽን? ቫይበር ኣበይ ክትገብሮ? ኣነ ደኣ ኣብ ድዐይ ገለ ሻንጣ ጌርኩም ትቡኒ መሲልኒ። በቃ ብሻንጣ ጌርክን ክትወስዶ? ከመይ ድዩ ዝኸውን ዘሎ? ሕጂ እታ ሳምሶም እየ ሒዘ ክመጽእ። በቃ ሳምሶም ሒዝክን ምጻ። ሕራይ ቢና ብወደይ የቐንየለይ። ገንዘብክን። ዋላ ምሸት ደሞ ክኸደን? ዋላ ሕጂ ኪደን፣ ጸገም የለን። ኣብ ዝኾነ ሰዓት ኪደን። ሕራይ ቢና ብወደይ የቐንየለይ። ገንዘብክን፣ ገንዘብክን። ሕራይ ቢንያም፣ እዚ መዘንግዕ ቴሌፎን እዩ። ኣታ ጨናዊ! ሰብ ሓዳር ሃገር ገብረእግዚኣብሄርን ኣስማይት ክፍለዝግን ድሕሪ መርዕኦም ኤሊም እትበሃል ቆልዓ እዮም ተቦኪሮም። ብድሕሪ እዚ ኣብ ልዕሊ ሃገር ዘጋጠሞ ሓደጋ ሰዓበ። ድሕሪ እዚ ሓደጋ ን5 ዓመታት ዝኣክል ውላድ ኣይወለዱን። ወላ እውን ሳዕቤን ናይ ማህረምቱ ክኸውን ይኽእል እዩ ዝብል ጥርጣረታት ነይርዎም እዩ። ድሕሪ 5 ዓመታት ግን ማንታ ውሉዳት ክወልዱ በቒዖም። ኤልያናን ኤልዮራን ኢሎም ድማ ኣጠመቕወን። ናይ ኩሉ ሓሳባቶምን ጭንቆምን መዕረፊ። ኣብቲ እዋን ዝተሰምዖም ሓጎስ መግለጺ ከም ዘይነበሮም እዮም ዘረድኡ። ብጣዕሚ እንደ ከምዚ ክትብሎ ኣይትኽእልን። ብዝበለጸ ኸዓ ከምዚ ዓይነት ቆልዑት ምዃነን ግን ከኣ ሓደ ዘሐጉሰኒ ነገር እዩ። ፍቕሪ እዩ እቲ ምስጢር። ፍቕሪ ተሃልዩ ኩሉ ነገር ክበር ከኣል። ንእሽተይ እያ፣ ንእሽተይ እየ። ብዙሕ ሰብ ኣይጽበን ነይሩ። ምናልባት ከምዚ ኢልና ናብ ሓዳር ንቕጽል ዝመስሎ ሰብ ውሕድ ነይሩ። ድሕሪ ማህረምተይ ናተይ 5 ዓመት ገለ ይወለድና ነርና። ድሕሪ 5 ዓመት ኢና ማንታ ቆልዑት ረኺብና፣ እቲ ናይ ኣምላኽ። ሕጂ ከምኡ እየ ዘብላና። እዚ እንኮ ካሕሳ ናትኪ እየን እየ ዘብላ ነዘን ቆልዑት። እዚ እቲ ፍቕሪ የለን ገለ መለ፣ እዚ ናይ ቀደም ፍቕሪ ሰብ ኣሎ እምበር ፍቕሪ ኣነ ብናተይ ማለት እዩ። ከም ባህሪ ማናቱ ሓደ ዓይነት ባህሪ፣ ኣተሓሳስባ፣ ብዓቢኡ ድማ መልክዕ ክመሳሰላ ንጽበየን ኢና። ኤልያናን ኤልዮራን ግን ነናተን ብልጫን ባህርን ዘለወን እየን። ኤልዮራ ንወለዳ እውን ዘሰንበደ ምልከት ቋንቋ እንግሊዝ ትውንን። ብዘይክኡ እውን ናይ ምንባብን ምዝራብን ክእለት። ብዘይ ዝኾነ ስሩዕ ትምህርታዊ ሓገዝ ገና ጓል 3 ዓመት ከላ መሊኻቶ እያ። ቋንቋ ኣዲኣ ክትመልኽ ስለ ዘለዋ ድማ ቋንቋ ትግርኛ ብሓገዝ ወለዳ ኣብ ምምሃር ትርከብ። ቀንዲ ስክፍትኦም ኮይኑ ዘሎ ድማ ምስ ሰባት፣ ብፍላይ ድማ ምስ መዛኑኣ ክትረዳዳእ ትሽገር። ናይ ቅድመ ትምህርቲ ዕድመኣ ስለ ዝኣኸለ ድማ ምስ ክእለታን ብቕዓታን ዝሳነ ኣብ ምንዳይ ተሸጊሮም ምህላዎም ብድሆ ኮይንዎም ምህላዎም እዩ። ኤልያና እውን እንተኾነ ዝነኣድ ኣፍልጦ ኣብ ሕብርታት ኣለዋ። ስእልታት እውን ብግቡእ ተረዲኣ ትቐብእ። ኣብ ስነ ጽባቐ እውን ተገዳስነት ኣለዋ። ኮፍ ኣቢለያ በዚ ናይ ኦድየን ሕልፍ ከልከለኹ ርኢ ኣቢላ 3 ዓመት 2 ዓመትን ገለን እያ ገይራ ዘላ ሽዑ። ካር ዋሽ ኢላትኒ። ሕጂ ኣበይ ሪኣቶም ዳ ማኪና ሓጽቡ፣ ምኽንያቱ ላቫጆ ኣላ ውሽጢ ኢኻ እቲ ላቫጆ ኢለ ሱቕ ኢለ ሓሊፈ። ያ ካር ዋሽ ኢለያ። ከይድና ብቕድመይ ኣውቶቡስ ዓባይ ቀያሕ ትሓልፍ፣ ቅድመይ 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 ትኸይድ። ዳዲ ኪንግ ሎንግ ትብለኒ። ብላ ኪንግ ሎንግ እወ ገለ ብላስ ኖ ሉክ ኢትስ ኪንግ ሎንግ ኢላትኒ። ሰንቢደ ሽዑ። ሽዑ ሰንቢደ ኪንግ ሎንግ ተረኣኽዎ፣ ኪንግ ሎንግ ትብል እታ ኣውቶቡስ። ኣብታ ናይ ኤሪቴል ከባቢያ ቅድሚ ምብጻሕካ ገለ ስቴሽነሪ ተብል ኣላ። ሽፈራው ስቴሽነሪ ወይ ግርማይ ገለ ተብል ኣብታ ኣጸጊዐያ ሽዑ መኪና ሰንቢደ ጸግዕ ኢለያ፣ ሃው ኣባውት ዲስ ዋን ኢለያ። ግርማይ ስቴሽነሪ እንታይ ገለ እያ ትብል ኣንቢባቶ። ሰንቢድነ በይነ እየ ዘለኹ። ሽዑ እንዳመጻእኩ ንገዛ ንኹሉ ነገር ጠጠው ኣቢለ ሃና ፍላወርስ ገለ መለ ብምሉእ ተንብቦ። ዳጎየኹ መጽየ ሽዑ ስማይት ከምዚ ተንብብ ኣላ። ኮፍ ኣቢልና ሽዑ ከም ስርዓት ጥራዝ ንህባ ገለ ኖርማል ተንብቦ። ንቃ ከተንብብ ሕጂ እንታይ እያ ጀሚራ? ባዞ ክትከይድ ከላ ኮፍ ክትብል ከላ ኣብ ባዞ ኮፍ ኢላ መጽሓፍቲ ገንጺላ ናይ ቆልዑት በዓል ሰሚራ ዛውያ ገለ ደብል ኮፍ ኢላ ኣብ ባዞ ተንብብ። No. What is one? Monkey spider. Okay, let's read now. Yeah. You get this. Look, he's crying. Yeah. You get scared him. Who? This is scared him. Oh, it's okay. He's crying. You have to read. Can you read for me? Please look at me. Look at here. What are you? Yellow monkey, lion monkey. I'm a bear. There are not bears Africa. Said the monkey. The bear is a bullet. Tell animals bear. Tell animals over that a reality. The monkey bell scared him. Scared him. ንኽትመሃር ንገለ ደይኮነ ንዓይ ክትተሓዘለይ እየ ዝውልዓለን ዝነይረ። ገለ ነገር ክገብር እሱ ይውልዓለን ይሪኦ ጽቡቕ ብቻ ኣሎ ድሌት የገብር እዩ። ሽዑ ግን ብዙሕ ነገራት ሕጂ ናይ ኤልዮራ ፍልይ ዝበለ፣ ኤልያና ኸዓ ካብ ናታ ኸዓ ዝበለጸ ፍልይ ዝበለ ነገር ኣሎ። ኣብቲ ማሕበራዊ ህይወት ከም ቆልዓ እያ ሕጂ እሳ ኩሉ ነገራ። ኣብ እሺ ኤልዮራ ከምኡ ክትከውን ሻላ ከምዚ ኣብ ዓባይ ነገር እያ፣ ከም ቆልዓ ሓደ ነገር ጌጋ፣ እዚ ከምዚ እዩ፣ ከምዚ ኣይኮነ፣ ተወዲኡ። ኦኬ ኢላ ትርዳእኪ። ንቆልዓስ ክልተ ሰለስተ ግዜ ዝተረድኦ ኢኻ። እሳ ግን ከምኡ ኣይኮነትን። እቲኣ ሕውትውስ እቲኣ ምስ ዝኾነ ትጻወት፣ ዝኾነ ቆልዓ መጺኡ፣ እቲኣ ሰብ ተጽንዖ ቅድሚ ዝኾነ ነገር። ሕጂ ቁሩብ ናታ ክብድ ይብል፣ ካብ ገዛ ወጺኣ ማለት እዩ። እምበር ስጋዕ ኣብዚ ሕጂ ዘለዋ ብጣዕሚ ግዜ ሲ ምሳአን ከሕልፎ ብጣዕሚ እየ ድሕጎስ። ኪስ ኪስ በለስ። ኤሊራ ኪስ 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 ኤሊታካ። ኪስ። Give her a kiss. ቅድ ኤሊታ። ኤሊታ። ቅድ ኤሊራ። ኤሊታ። ኤሊራ። ኣስምዕኑ። ኣነ ኩሉ ሻዕ ትግርኛን እንግሊሽን ብሓንቲ፣ ሓንቲ ነገር ከረድኣ ክልቲኡ። ምእንቲ ክትርድኣኒ፣ ትርድኣኒ ኣላ ድያ ከዓ ክፈልጥ ስለ ዘለ። ሕጂ ሓደ መዓልቲ ሻሂ ሰቲ ነይሩ፣ መጽያ ክሰቲ ዶ ኢላቶ። ሕጂ ውዕይ እዩ ኢልዋ ትግርኛ ገይሩ። እሳ ሕጂ ሕራይ ዝበላ መሲልዋ ሰትያታ። It's hot" ኢላ በቃ ከምኡ ዓይነት የለን። እቲ ረሲዐያ እንደ ከምዚ ሕጂ ማዕረ ከምኡ ተኣሽሙ። ሃገር ሰንኪለ ኢሉ ጾር ክኸውን ኣይመረጸን። ብኣንጻሩ እኳ ደኣ በዓልቲ ቤቱ ደገ ወጺኣ ንፋስ ከይትህረም፣ ደቁ እውን ዝግባእ ክንክን ናይ ኣደ ረኺበ ክዓብያ ብምባል ኣስማይት ኣብ ዝኾነ ወጺኣ ክትሰርሕ ኣይድግፎን። ኣስማይት ድማ ብዘለዋ ሞያ ምስራሕ ሕብስቲ ኣብ ቤት ኮይና ደቃ እናኣለየት በዓል ቤታ ትሕግዝ። ሃገር ስርሓት ዕንጸይቲ እውን እንተኾነ ካብ ምስርሑስ ኣይተሸገረን። ኣብ ቤቱ ዝግልገሉሎም ውጽኢት ዕንጸይቲ ዝኾኑ መሰረታውያን ኣቑሑ ብውልቃዊ ጻዕርታቱ ሰሪሑ እዩ። ደገፍ ናይ ስድርኡ እውን ኣይተፈልዮን። ሕጂ ኮፍ ምስ በልኩ ኸኣ ገለ ነገር ክገብር እኽእል እየ። ኣለዋ እተን መቆራረጺ ንኣሽቱ ማሽን ገለ መለ ኣምጺኤ ማለት እዩ። እዘን ብኢድ ትሕዘን ጂፕሶ ዎል ገለ መለ። ስለዚ ኮፍ ክትብል ከለኻ ኣብዚኣ ኮንካ እውን ኣብዚኣ ደጊፈ እየ ዝሰርሕ ኣነ። ንኣብነት እተን ዘድልያኒ ዲዛይን ገብራ ብክስታይ፣ ንኣብነት እሱ እዚ ጣውላ እዚ ንሪኦ ዘለና ቴሌቪዥን ሰፈር ገለ መለ እንዳበልኩ፣ እዚ ሰናይ ከዓ ሓወይ ኣሎ። ሓወይ ከብሎ ይደፍር። ሓዋ ነስማይት ንእሽቶ እዩ። ሓወይ እዩ። ምስኡ ንዓ ሕዘለይ፣ ካብዚኣ ቁረፃ፣ ካብዚኣ ዓቅና እንዳበልና ኢና ንገብሮ ማለት እዩ። ናይ ፈለኛሙ ነገር ከዓ ኣብቲ ትርፊ ግዜ ኮፍ ክብል ኣይደልን ነይረ ካብ ቀደም ማለት እዩ። ድሕሪ ሓዳር ምስ ግባርና ከምዚ ዝብለኪ ዘለዎ ብሓንቲ ፋሚሊ ኢና ተበጊስና ኩላትና። ሽዑ ሕጂ ዓበይቲ ኮይኖም እዮም ዓብዮም እዮም ጎቢዞም። ሽዑ ናይ ቅድሚ 10 ገለ ዓመታት ግን ሕጂ ዘሎ ሰናይ ወይ ሕጂ ዘላ ናዝሬት ቅድሚ 10 ገለ ዓመት ኣሽቱ እዮም ነይሮም። ሕጂ ድማ ናይ ብሓቂ እዮም ዝሕግዙኒ ስቲል ማለት እዩ። ልክዕ ካብ ኣስማይት ፈልየ ክሪኦም ኣይደልን እየ። ምክንያቱ ብጣዕሚ ኣብ ነፍሲ ወከፍ ምንቅስቃሳተይ ናታቶም ሓገዝ ብጣዕሚ ብጣዕሚ ዓብዪ ነገር እዩ። ኩሉ ግዜ የመስግኖም። ነስማይት እውን ሓገዝ ዝኾንዋ ማለት እዩ። ንዓይ ተሓጊዞምኒ ልክዕ ኢለ ክብል ይደሊ። መንእሰይ ሃገር ንተዓዘብቲ ይምህር እዩ ዝብሎ ትሕዝቶታት ብመገዲ ኢንተርነት ካብ ዝተፈላለዩ ጽሑፋት ተርጒሙ ተዓዘብቲ ብዝርድኦም ቋንቋ ኣበሃህላን ወላ እውን ብትሑት ኣታዊ የቕርብ እዩ። ካብ ትዕዝብቱ ከም ዝተረድኦ ግዳ ዝያዳ እቶም መሃሪ ትሕዝቶ ዘለዎም ተዓዘብቲ ናብ መዘናግዒታት ከም ዝዛዝዉን ዝግደሱን እዩ። በዚ ኣጋጣሚ ዘሕለፎ መልእኽቲ ድማ ክንመሃረሎም ዝግባኣና ትሕዝቶታት ዕሽሽ ኢልና ክንሓልፎም ከም ዘይብልና እዩ። ዋይ ኣታ ሓድሽ ወደይ፣ ሓደ መዓልቲ ግዳ ዘይትመጽእ ኣስሕቕ ዘይትውዕለና ኣብቲ ገዛ። መጺና መጺና። ንሚናስ ግን ሒዝካዮ ምጻእ። እዚ ፈኻኽ። ሕረ ሕረ። እዋይ ዮሃንስ ወደይ፣ እቲ ምሳኻ ዘሎ ኸ መን ሽሙ እቲ ካልኣይካ? ቴኖ። ቴኖ፣ እዋይ ቴኖ፣ እዋይ ቴኖ ኢልካ ኸ ኣሎ። እንታይ ስማዕ እስከ ብኸመይ እዮም ከ ቴኖ ኢሎሞ? ቴኖ እዩ ዝመስል እኳ ምምሳል። ቴኖ ምስል። ቴኖ ኣብ ኣንተሎ እንድዩ ሸልሕ። ሒዝካዮም ምጻእ ሓደ መዓልቲ እሞ። ሕረ ሕረ። ኣብዚ ቡን ዘላዕሊ ንውዕል ቅርጥም ኢለ ስሕቕ ክሪኦኩም ከለኹ። ሕረ ሕረ ማማ መጺና ደሓን። በሉ ኣይትሕመቑ እዞም ደቀይ። ሕረ ሕረ። ሕረ ሕረ ዮሃንስ ወደይ። ሕረ። ሕራይ እምበኣር ዮሃንስ ባጡ፣ እዚ መዘንግዕ ቴሌፎን እዩ። ዋይ ተረዲኣትኒ ጸኒሓ። ሕርይቲ ዘርእስታ ጽባቐ ባህልን ባህላዊ ኣልባሳትን ኣብ ደቂ ኣንስትዮ ዝድህስስ ትሕዝቶ ዘለዋ መተዓብይቲ፣ ክፍኡኪ ኣይምነን፣ ሳላ ዝሓለፉ ዝብላ፣ ከምኡ እውን ንሃገራዊ በዓላትና ዝውክል ስርሓት ናብ እዝኒ ሰማዕቲ ኣብጺሑ ይርከብ። ገና እውን ኣብ መስርሕ ዝርከባ ፍርያት እውን ኣለውኦ። ሃገር ሓደ ካብቶም ጀመርቲ ናይታ ኣብ 1994 ዝቖመት ጉጅለ ባህሊ ሸዊት ኮይኑ፣ ብሉጻት ስነጥበባውያን ኣብ ምፍራይ እጃሙ ኣበርኪቱ እዩ። መሳርሒ ሙዚቃ ከም ክራር፣ ጊታር፣ ፍሉት፣ ኦርጋን እውን ይጻወት እዩ። እዛ ንዕዘባ ዘለና ቦታ ከባቢ ማይ ጃሕጃሕ እትርከብ ኮይና፣ ጽምው ዝበለት፣ ንመጽለሊ ምችእቲ ቦታ፣ ብኦፊስ ናይ ሃገር ትፍለጥ እያ። መሳርሒታት ሙዚቃ ቃንዩ፣ መምልኢ ድምጺ መሳርሒ ኣዋዲዱ፣ ልክዕ ከም ኣብ ስቱድዮ ዘሎ ግጥሚ ይኹን ዜማ፣ ከምኡውን ዝተፈላለዩ ምስ ስነ-ጥበብ ዝተኣሳሰር ስርሓቱ የሳልጥ። ኤርትራ ሃገር ጀጋኑ እያ። ምእንቲ ባንዴራ ድማ እልፊ ኣላፍ ወዲቖም። ሃገር ኣባል ሻምናይ ዙርያ ሃገራዊ ኣገልግሎት እዩ። ዕድል ገይሩ ድማ ብህይወት ተመሊሱ። ሃገርን ሃገራውነትን ንመንእሰይ ሃገር ሕቶ ኣይኮነን። ደቁን ምሉእ ስድራ ቤቱን ብዛዕባ ኤርትራ፣ ባንዴራ፣ ስዉኣት ክፈልጥዎን ክርድእዎን ዘለዎም ኣብ ግዜኡን እዋኑን ካብ ምርዳእን ምምሃርን ድሕር ኣይብልን። መርኣያ ናይዚ ድማ ስእሊ ናይ ስዉኣት ኣባላት ስድራ ቤቱን ብዓባያ ድማ ባንዴራ ሃገሩ ኣብ ቤቱ ብኽብሪ ተሰቒላ ንረኽባ። ኣብ ምሳይ ዝነበሩ ዝተሰውኡ ኣለዉ፣ ኣዕሩኽተይ፣ ኣሕዋተይ፣ ዓበይቲ ኣያታትና ኩሎም ናጽነት ከምጽኡ ዝተሰውኡ ኣለዉ። ብዓቢኡ ኸኣ ምሳይ ካብ ጎነይ ዝወደቑ እውን ብዙሓት ኣለዉ። ብዙሓት ብጾተይ ከኣ ካብ ጎነይ ወዲቖም። ስለዚ ግድን እዩ ባንዴራ ከኽብር። ስለ እታ ባንዴራ እዮም። ኣነ ንባዕለይ ካብ ዕድመይ ፍርቂ ዕድመይ ናብ ውትድርና ወይ ናብ ምክልኻል ሃገር ዘወፈኹ ሰብ እየ። ስለ እታ ባንዴራ ማለት እዩ። ስለዚ ብኸምኡ እየ ኸኣ መዓልቲ ስውኣት ሕጂ ሓንቲ ደርፊ ግድን ክሰርሕ፣ ተገደደ ግጥሚ እየ ዝሰርሕ ኣብ መዓልቲ ስውኣት። ክብርኻ እዩ፣ መግለጺ መንነትካ እዩ። ኣነ I wish ኣብ ነፍሲ ወከፍ ገዛ፣ ኣብ ነፍሲ ወከፍ ሳሎን ናይ ሓደ ስድራ ባንዴርኡ ክሰቅል ደስ እብለኒ። ባባይ ዝምህረኒ ኩሉ ሻዕ ንሃገርካ ከተኽብር ኣለካ፣ ንሃገርካ ጽቡቕ ጌርካ ክትሕዛ ኣለካ፣ ንሃገርካ ከተበርክት ኣለካ። ሃገር ኣብ መወዳእታ ዕላልና ሞያ ስነ ጥበብ ብዝለዓለ ክቕጽሎን ክሰርሓሉን ምዃኑ እዩ ነጊሩና። ንሕና እውን ብወገንና መደባቱ ኣብ ዓወት በጺሑ ክንርኢ እናተመነና፣ ምስ ስድርኡ ብዘለዎ ደስ ዘብል ፍቕርን ሓድሕድ ምክብባርን ምርድዳእን እናተመሰጥና ተፈሊናዮ። ከምዚ ናትና ንኹሉ ሰብ እየ ዝምነየሉ። ማለት ተፋቒርካ ኩሉ ነገር ብሓደ ኮይንካ ክትገብሮ ብጣዕሚ ካብቲ ዘሐጉስ ነገር እዩ። ማለት ብዙሕ ነገር ትርኢ ኢኻ ወፂኻ፣ ብዙሕ ደየሳኒ ነገር፣ ብዙሕ ኣብ ምሻሉ ኩሉ ነገር ዘለዎ ዘይጠቅም ነገር ክፈሓፋሕ ትርኢ ኢኻ ብዙሕ ነገር። ሕጂ ኩሉ ሻዕ ግን ፍቕሪ እንድሕር ኣሎ ኮይኑ ደይፅወር ነገርስ የለን። ኢሂን ምሂን ከምዚ ሓደ ነገር ክትገብር ክልቴኻ ክትሰማማዓሉ ኣለካ። ኖ ኣነ ገይረዮ ከምኡ ክኸይድ ኣለዎ እንዳበልካ ደፈሓፍሓካ ነገር እውን ይህሉ እዩ። ሕጂ ኩሉ ሻዕስ ምታ ምዝርራብ ኢሂን ምሂን ምባልን እያ እታ ቀንዲ ንከምዚ ኢልካ ንክትቅፅል ኩሉ ነገር ክትብድሆ። ሕጂ ካልእ ሰብ ከዓ ከምኡ የምነ። የቐንየለይ ክብረት ሃበለይ ዞም ደቀይ። ኣሰይ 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 ዕምበባየ ኣሰይ ኣሰይ ኣሰይ።